ካብ ስቱድዮ ዜና ኤሪ ቲቪ ሰላምታና ተቐበሉ። ክቡራት ተዓዘብትና ከመይ ተምስዩ? ሰዓት 9 ኣኺሉ ንሎሚ ዓርቢ 17 ታሕሳስ ዝተዳለወ ዜናታት ውሽጥን ወጻእን ሒዝናልኩም ቀሪብና ኣለና። ንምክትታልኩም ዝዕድም ኤፍሬም ግዴ፣ ከምቲ ልሙድ ብቐንዲ ነጥብታቱ ክፍልም። ሎሚ ብዝተገብረ መርመራታት 18 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ ክልተ ድማ ብሞት ተፈልዮም። ፈጻሚት ቦርድ ሃማደ ዓመታዊ ገምጋም ስራሕ ኣካይዱ። ኣብ ንኡስ ዞባ ሓልሓል መስርሕ ምጥርናፍ ህዝቢ 80 ሚእታዊት ተሳሊጡ። ኣስታት 98 ሚእታዊት ካብ ህዝቢ ኣፍጋኒስታን እኹል መግቢ ከም ዘይረክብ ተገሊጹ። ኣብ ፊሊፒንስ ተኸሲቱ ብዘሎ ሓደጋ ህቦብላዊ ማዕበል ሰብኣውን ንዋታውን ክሳራ ወሪዱ። ኣብ ብሪጣንያ ኣብ ውሽጢ ሓደ መዓልቲ ልዕሊ 88,000 ሓድሽ መልከፍቲ ኮሮና ቫይረስ ተመዝጊቦም። ሓበሬታ ካብ ሚኒስትሪ ጥዕና። ሎሚ ኣብ መመርመርን መወሸብን ማእከላት ዞባታት ማእከል፣ ደቡብ፣ ሰሜናዊ ቀይሕ ባሕርን ደቡባውን ቀይሕ ባሕርን ብዝተገብረ ናይ ላቦራቶሪ መርመራታት 18 ዜጋታት ብኮሮና ቫይረስ ምልካፎም ተረጋጊጹሎም። ንሳቶም ድማ 12 ካብ ዞባ ማእከል፣ ማለት ሰለስተ ካብ መወሸቢ ማእከል፣ ትሽዓተ ድማ ካብ መመርመሪ ማእከላት ኮይኖም ኣድራሾም ክልተ ካብ ገጀረት፣ ሓሓደ ድማ ካብ ኣኽርያ፣ ቲራቮሎ፣ ቁሸት፣ ዕዳጋ ሓሙስ፣ ዕዳጋ ዓርቢ፣ ማእከል ከተማን መዓስከር ደንደንን፣ ኣርባዕተ ካብ መመርመሪ ማእከላት ዞባ ደቡብ፣ ማለት ክልተ ካብ ማይ ድማ፣ ክልተ ካብ እምኒ ሓይሊ፣ ከምኡውን ሓሓደ ካብ ባጽዕ ዞባ ሰሜናዊ ቀይሕ ባሕርን ዓሰብ ዞባ ደቡባዊ ቀይሕ ባሕርን እዮም። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺቦም ኣብ ሆስፒታላት ተዓቂቦም ክንክን ክግበረሎም ዝጸንሑ 11 ካብ ዞባ ማእከል፣ ሓደ ድማ ካብ ዞባ ጋሽ ባርካ፣ ብጠቕላላ 12 ዜጋታት ሓውዮም ክፋነዉ እንከለዉ፣ ደቂ 79ን 75 ዓመት ካብ ዞባ ማእከል ድማ ብሞት ተፈልዮም ኣለዉ። በዚ መሰረት እዚ፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታትና ክሳብ ሎሚ 7,731 በጺሑ ኣሎ። 7,521 ካብዚኣቶም ሓውዮም ዝተፋነዉ፣ 67 ብሞት ዝተፈልዩ፣ 143 ድማ ገና ኣብ ሆስፒታላት ተዓቂቦም ዝርከቡ እዮም። ሚኒስትሪ ጥዕና፣ 17 ታሕሳስ 2021። ፈጻሚት ቦርድ ሃማደ ዓመታዊ ንጥፈታት ስራሕ ንምግምጋምን ሓድሽ መደባት ዓመተ 2022 ንምእማምን ብ16ን 17ን ታሕሳስ ኣብ ማእከላይ ቤት ጽሕፈት ሃገራዊ ማሕበር ደቂ ኣንስትዮ ርክብ ኣካይዱ። ጋዜጠኛ ዳናይት ገብረ ህይወት ብመልክዕ ጸብጻብ ንዘዳለወቶ ዜናዊ ትሕዝቶ ሊድያ ተኽለማርያም። ኣደ መንበር ሃማደ ወይዘሮ ተኻ ተስፋ ሚካኤል፣ እቲ ርክብ ነቲ ብሰንኪ ለበዳ ኮቪድ 19 ተሰናኺሉ ዝጸንሐ መደባት ስራሕ 2020ን 2021 ናይ ዞባታትን ኣብ ወጻኢ ሃገር ዘለዋ ውዳቤታትን ብምግምጋም፣ ነቶም ተሰናኺሎም ከይተተግበሩ ዝጸንሑ መደባት ዳግማይ ዝበራበሩሉ መንገዲ ምንዳይን ሓደስቲ መደባት ምሕንጻጽን፣ ከምኡ እውን ነዚ መሰረት ብምግባር ዓመታዊ ገምጋም ስራሕ ማእከላይ ባይቶ 2021 ንምክያድ ምዃኑ ሓቢራ። ኣብዚ ንመበል 12 ግዜ ዝካየድ ዘሎ ስሩዕ ኣኼባ ፈጻሚት ቦርድ ሃማደ፣ ውዳበ ደቂ ኣንስትዮ ንምዕባይ ብዛዕባ ዝተኻየደ ስራሕን ውጽኢቱን፣ ገስጋስ ውዳበ መንእስያት ደቂ ኣንስትዮ፣ ንቕሓት ኣባላት ንምብራኽ ዝካየድ ጻዕርን ውጽኢቱን፣ ካድረታት ንምምዕባል ዝተኻየደ ስራሕን ዘምጽኦ ጽልዋ ኣብ ህዝብን፣ ቁጠባዊ ዓቕሚ ደቂ ኣንስትዮ ንምዕባይ ዝተሰላሰሉ ልምዓታዊ መደባት፣ ትካላዊ ኣሰራርሓ ሃማደ ንምብራኽ ዝተኻየደ ጻዕርን ኣብ ዝብሉ ዛዕባታት ሰፊሕ ምይይጥ ተኻይዱሎ። ብኹለን ዞባታት ኣብ ዝቐረበ ጸብጻባት፣ ተሳታፍነት ደቂ ኣንስትዮ ኣብ ልምዓታዊ ስራሓትን መደባት መኸተን ከም ዝበረኸ፣ ደቂ ኣንስትዮ ብቁጠባ ነብሰን ንኽኽእላ ስልጠናታት ማእለማን ምሕደራ ደርሁን ከም ዝተኻየደ፣ ምዕዳል ቆፎን መደባት ልቓሕን ከም ዝተሰላሰለ፣ ርድኢት ደቂ ኣንስትዮ ኣብ ትምህርቲ ርኡይ ዕቤት ከም ዘመዝገበን ከም ውጽኢቱ ተሳታፍነተን ከም ዝዓበየን ተገሊጹ። ብዘይካዚ፣ ተርእዮ መርዓ ትሕቲ ዕድመን ክሽቦን ኣዝዩ እኳ እንተጎደለ፣ ኣብ ዞባታት ዝርከባ ውዳቤታት ሓሓሊፎም ንዘጋጥሙ ተርእዮታት ናብ ሕጊ ንምቕራብን ኣራሚ ስጉምቲ ንምውሳድን ዕቱብ ንጥፈታት ይዕመም ከም ዘሎ ኣብቲ ዝቐረበ ጸብጻባት በሪሁ። ብዞባ ሳዋን ትካላት ላዕለዎት ትምህርትን ድማ ሰፋሕቲ ፖለቲካውን ትምህርታውን ሰሚናራትን ጎስጓሳትን ከም ዝተሰላሰለ ተጠቒሱ። ኣብ ወጻኢ ሃገር ዘለዋ ውዳቤታት ድማ፣ ሽሕ እኳ ኮቪድ 19 ንምክልኻል ዝወጹ ሕጋጋት ንኽዕመሙ ዝተወጠኑ መደባት እንተተሰናኸሉ፣ እንተተሰናኸለ፣ ኩለን ኣብ ወጻኢ ዘለዋ ውዳቤታት ንመኸተ ኮሮና ቫይረስ መደባት ክተትን ዕዉት ኣበርክቶ ከም ዝገበራ ተሓቢሩ። ተሳተፍቲ ኣብቲ ዝቐረቡ ጸብጻባት ብሰፊሕ ድሕሪ ምዝታይ፣ ሓደስቲ መደባት ስራሕ ኣቕሪቦም። ኣብ ንኡስ ዞባ ሓልሓል መስርሕ ምጥርናፍ ህዝቢ 80 ሚእታዊት ከም ዝተሳለጠ፣ ነቲ ዝተረፈ ንምጥርናፍ ድማ ዕቱብ ጻዕሪ ይካየድ ከም ዘሎ ኣመሓዳርቲ ንኡስ ዞባ ኣቶ ግርማጼን ኣብርሃ ንኤሪና ሓቢሩ። ውጥን ሓውሲ ከተማታት ሓልሓል መለብሶን ቀርጸትን ተዛዚሙን ጸዲቑን፣ ን480 ስድራ ቤታት ቃጽዖታት ከም ዝተዓደለ ዝገለጸ ኣቶ ግርማጼን፣ ምዝርጋሕ ማሕበራዊ ኣገልግሎታት ተረጋጊጹ፣ ዜጋታት ርጉእ መነባብሮ ክመርሑ ምእንቲ ዛጊት ዘይተጠርነፋ ዓድታት ኣብ ምእኩል ቦታ ክጥርነፋ ኣዘኻኺሮም። ኣብ ቀረብ ማሕበራዊ ኣገልግሎት ዝጥቀስ ጸገም ከም ዘየለ ጠቒሱ ድማ፣ ንሓውሲ ከተማ ሓልሓል ኣብ ክልተ መቒልዋ ዝርከብ ሩባ ጀንገነይት ብዙሕ ግዜ ብማእቶታዊ ወፈራ ጽገናታት ክግበረሉ እኳ እንተጸንሐ፣ መሰረታዊ ፍታሕ ስለ ዘይተረኽቦ፣ ክሳብ መወዳእታ ናይዚ ወርሒ እዚ ብውህደት ህዝብን መንግስትን ንምምሕያሹ መደብ ከም ዘሎ ኣብሪሆም። ኣቶ ግርማጼን ኣስዒቡ፣ ምምሕዳራት ከባቢ ፈሸንበኩ፣ መለብሶን ገቤ ኣለቡን ዘሎ ሕጽረት ማይ ንምቅላል፣ ዝተበላሸወ ናውቲ ጸሓያዊ ጸዓት ንምጽጋንን ዲጋ ብምስራሕ ምንጪ ማይ ንምውሓስን መጽናዕትታት ይካየድ ከም ዘሎ ሓቢሮም። ካብ ከተማ ከረን ንሸነኽ ሰሜን 45 ኪሎ ሜተር ርሒቓ እትርከብ ንኡስ ዞባ ሓልሓል፣ ሓንቲ ማእከልን ሰለስተ መደበራት ጥዕናን፣ 11 መዋእለ ህጻናት፣ 10 ናይ መባእታ፣ ሸውዓተ ናይ ማእከላይን ክልተ ናይ ካልኣይን ደረጃ ኣብያተ ትምህርቲ፣ ከምኡ እውን ዝተፈላለየ ዓይነታት ኣእካል ኣሕምልትን ፍረታትን ዝለምዓሉ ስቡሕ መሬት ትውንን። ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሕሩይ፣ ተዳኺሙ ዘሎ ስፖርታዊ ውድድራት ብሓፈሻ፣ ኣትሌቲክስ ድማ ብፍላይ ተበራቢሩ ናብ ተወዳዳሪ ቁመንኡ ክምለስ ምእንቲ ግቡእ ቆላሕታ ክግበረሉ ጸዊዖም። ኣብ ባረንቱ ምስ ዝምልከቶም ኣካላትን ኣትሌታትን ኣብ ዝተገብረ ርክብ፣ ኣምባሳደር ማሕሙድ ኣቐዲሙ ኣትሌታት ዞባ ጋሽ ባርካ ኣብ ሃገራውን ኣህጉራውን ውድድራት ኣንጸባራቒ ዓወታት የመዝግቡ እኳ እንተነበሩ፣ ድሒሩ ግን ተወዳዳርነቶም እናንቆልቆለ ከም ዝመጸ ብምጥቃስ፣ ንምብርባሩ ብዝካየድ መደባት ምምሕዳር ዞባ ጋሽ ባርካ ኣብ ዳግመ ውዳበን ምትብባዕ ኣትሌታትን ኣተኩሮ ገይሩ ከም ዝሰርሕ ኣነጺሮም። ፕሬዚደንት ፌደሬሽን ኣትሌቲክስ ኣቶ ዳዊት ካላላ ብወገኑ፣ እቲ ዞባ ንዘሎ ብልጫ ብምጥቃስ፣ ዝነበረ ብቕዓት ናብ ቦትኡ ንምምላስ ዝሕግዝ ምቹእ ባይታ ንምፍጣር ዝተዋሃደ ጻዕሪ ከም ዘድሊ ብሪሆም። ኣትሌት ብርሃነ ጸጋይ ድማ ቀዲሙ ኣብ ሃገራውን ኣህጉራውን መድረኻት ተወዳደርትን ተዓወትትን ኣትሌታት ዘፍሪ ዝነበረ ዞባ ጋሽ ባርካ ኣብዚ እዋን እዚ ግን እቲ ብቕዓቱ ኣብ ምስታፍ ጥራሕ ወሪዱ ከም ዝርከብ፣ እዚ ድማ ርኡይ ናይ ውዳበን ምሕደራን ጸገም ዘስዓቦ ምዃኑ ብምሕባር፣ ምምሕዳር ዞባ ነቲ ጽላት ንምብርባር ስጉምቲ ክወስድን ብደረጃ ዞባ ንኣትሌታት እትጥርንፍ ክለብ ክትቀውምን ኣዘኻኺሮም። ኣብ መወዳእታ ወርሒ ጥቅምቲ 2021 ንዞባ ጋሽ ባርካ ወኪሎም ኣብ ከተማ መንደፈራ ኣብ ዝተኻየደ ሃገራዊ ውድድር ፍርቂ ማራቶን ንዝተሳተፉን ንዝተዓወቱን ኣትሌታት መተባብዒ ሽልማት ተዓዲሉ። ኣብ ንኡስ ዞባ ዓረዛ ካብ ዓዲ ጉረቶ ናብ ላዕላይ ዓዲ ዘእቱ 17 ኪሎ ሜተር ናይ ሓመድ ጽርግያ፣ ነበርቲ ምምሕዳር ከባቢ ዶግመሜት ምስ ተምሃሮን መምህራንን ተሓባቢሮም ብዘካየድዎ ወፈራ ተጸጊኖም። ኣመሓዳርቲ ምምሕዳር ከባቢ ኣብ ዝሃቦ ሓበሬታ፣ ነበርቲ ገንዘቦምን ጉልበቶምን ኣዋሂዶም ብዝወሰድዎ ተበግሶ፣ እቲ መስመር ግዝያዊ ፍታሕ ረኺቡ ከም ዘሎ ብምጥቃስ፣ ንመሰረታዊ ፍታሕ ናይ ማሽነሪ ሓገዝ ክግበረሎም ሓቲቶም። ኣብቲ ስራሕ ዝተሳተፉ ብወገኖም፣ እቲ ካብ ቀንዲ መስመር ጽርግያ መንደፈራ ማይ ድማ ተበጊሱ፣ ክሳብ ምምሕዳር ከባቢ ብህኑና ጀመል ዝበጽሕ፣ ን20 ዓድታት ዘገልግል ልዕሊ 40 ኪሎ ሜተር መስመር፣ ኣብ ማሕበረ ቁጠባዊ ህይወቶም ብዘለዎ ኣገዳስነት፣ ብዓቕሞም ኣድላይ ክንክንን ጽገናን ክገብርሉ ምጽንሖም፣ ክሳብ መሰረታዊ ፍታሕ ዝረክብ ድማ ከም ዝቕጽልዎ ኣረዲኦም። ምምሕዳር ከባቢ ዶግመሜት ካብ ዓረዛ ንሸነኽ ደቡባዊ ምብራቕ ኣስታት 38 ኪሎ ሜተር ርሒቓ ትርከብ። ገዲም ተጋዳላይ ማሕሙድ ኢብራሂም ስዒድ ኣቡ ጠሪግ ትማሊ 16 ታሕሳስ ኣብ መበል 79 ዓመት ዕድሚኡ ብሕማም ተሰዊኡ። ኣብ 1965 ኣብ ተጋድሎ ሓርነት ኤርትራ ዝተሰለፈ ገዲም ተጋዳላይ ማሕሙድ፣ ክሳብ 1980 ኣብ ተዋጋኢ ሰራዊትን ኣሃዱ ሕክምናን፣ ድሕሪ ናጽነት ኣብ 1992 ናብ ህዝባዊ ግንባር ሓርነት ኤርትራ ድሕሪ ምጽንባሩ ከኣ ኣባል ሎጂስቲክስ ኮር 491 ብምዃን ንህዝቡን ሃገሩን ብተወፋይነት ዘገልገለ ሓርበኛ እዩ። ካብ 1994 ክሳብ ዕለተ መስዋእቱ ከም ተኣላይ ስንኩል ኣብ ትሕቲ ሚኒስትሪ ዕዮን ማሕበራዊ ድሕነትን ክእለ ጸኒሑ። ስነ ስርዓት ቀብሪ ገዲም ተጋዳላይ ማሕሙድ ኢብራሂም ትማሊ 16 ታሕሳስ ሰዓት 4 ድሕሪ ቀትሪ ኣብ መካነ መቓብር ሓርበኛታት ከረን ተፈጺሙ። ሚኒስትሪ ዕዮን ማሕበራዊ ድሕነትን ብመስዋእቲ ተጋዳላይ ማሕሙድ ኢብራሂም ዝተሰምዖም መሪር ሓዘን እናገለጸ፣ ንስድራ ቤቱ፣ መቃልስቱን መሳርሕቱን ጽንዓት ይሃብኩም ይብል። ክቡራትን ክቡራንን ተዓዘብትና፣ ድሕሪ እዛ ሓጻር መሰጋገሪት ኣህጉራዊ ፍጻሜታት ሒዝናልኩም ክንምለስ ኢና። ንምክትታልኩም ደጊምና ንዕድም። ግዳማዊ ወተሃደራዊ ምትእትታው ብዘስዓቦ ቅልውላው ኣስታት 98 ሚእታዊት ካብ ህዝቢ ኣፍጋኒስታን እኹል መግቢ ከም ዘይረክብ ተገሊጹ። እቲ ኣሃዝ ካብ መፋርቕ ናይዚ ዓመት እዚ ብ17 ሚእታዊት ከም ዝወሰኸ ጸብጻባት ውድብ ሕቡራት ሃገራት ኣነጺሮም። ቅልጡፍ ደገፍ ምስ ዘይግበር ኣብ 2022 ህጹጽ ደገፍ ናይ ዝደልዩ ኣፍጋናውያን ቁጽሪ ብዕጽፊ ክዛይድ ከም ዝኽእል ከኣ ብኣግኡ ይእመት ኣሎ። ካብ ዝሓለፈ ወርሒ ነሓሰ ንኣፍጋኒስታን ዘመሓድር ዘሎ ጣሊባን ነቲ ጸገም ንምቅላል ብኣሜሪካ ደስኪሉ ዘሎ ኣስታት 10 ቢልዮን ዶላር ገንዘቡ ክልቀቕ ክጽውዕ ጸኒሑ ኣሎ። ኣብ ኣፍጋኒስታን ን20 ዓመታት ዝቐጸለ ወተሃደራዊ ምትእትታው፣ ኲናት ዘውረዶ ሰብኣውን ጸጥታውን ቅልውላው፣ ብቐሊሉ ክፍታሕ ዘይክእል ማሕበረ ቁጠባዊ ጸገማት ኣስዒቡ ምህላው ናይ ቀረባ ተዓዘብቲ ይጠቕሱ። ኣብ ማእከላይን ደቡባውን ሸነኽ ፊሊፒንስ ተኸሲቱ ብዘሎ ሓደጋ ህቦብላዊ ማዕበል ሰብኣውን ንዋታውን ክሳራ ወሪዱ። በቲ ተፈጥሮኣዊ ሓደጋ ብውሕዱ 12 ሰባት ክሞቱ እንከለዉ፣ ልዕሊ 300,000 ካልኦት ካብ መንበሪኦም ከም እተመዛበሉ ሰብ መዚ ፊሊፒንስ ሓቢሮም። ብዘይካዚ ብሰንኪ እቲ ህቦብላዊ ማዕበል ኣብ ትሕተ ቅርጺ ብሓፈሻ፣ መንበሪ ኣባይቲ ድማ ብፍላይ ከቢድ ዕንወት ከም ዝወረደ ተፈሊጡ። ኣብ ፊሊፒንስ ኣብ 2021 ነዚ ናይ ሕጂ ደሚርካ 15 ሓደጋታት ህቦብላዊ ማዕበል ከም እተኸስተ ጸብጸባት ይሕብሩ። ኣብ ብሪጣንያ ኣብ ውሽጢ እዚ ዝሓለፈ 24 ሰዓታት ጥራይ ልዕሊ 88,000 ሓድሽ መልከፍቲ ለበዳ ኮሮና ቫይረስ ከም እተመዝገበ ጸብጻባት ጥዕና እታ ሃገር ሓቢሮም። ኣስታት 1,700 ካብቶም ግዳያት ብሓድሽ ጅር ኦሚክሮን ዝተለኽፉ ምዃኖም ኣብቲ ጸብጻብ ተጠቒሱ ኣሎ። በቲ ተርእዮ ዝተሻቐለ መንግስቲ ብሪጣንያ፣ ህዝቢ ህይወቱ ንምድሓን ጥንቃቐ ከዘውትርን ንዝወጹ ቅጥዕታት ምክልኻል ኮሮና ቫይረስ ብግቡእ ከኽብርን ጸዊዑ ኣሎ። ኣብ ብሪጣንያ ጠቕላላ መጠን መልከፍቲ ኮሮና ቫይረስ ልዕሊ 11 ሚልዮን፣ መጠን ሞት ድማ ኣስታት 147,000 በጺሑ ኣሎ። ዳርጋ ናብ መላእ ዓለም ተላቢዑ ዘሎ ጅር ኦሚክሮን፣ ብፍላይ ኣብ ሃገራት ኣውሮጳ ከቢድ ጥዕናዊ ስግኣት ኮይኑ ከም ዘሎ ክኢላታት ናይቲ ዓውዲ ይጠቕሱ። ኦሚክሮን ቅልጡፍ ናይ ምልባዕን ምጭጫሕን ባህሪ ከም ዘለዎ እቶም ክኢላታት ክገልጹ ጸኒሖም ኣለዉ። ሎሚ 17 ታሕሳስ ኣብ ከተማ ኦሳካ ጃፓን ኣብ በዓል ሸሞንተ ደርቢ ንግዳዊ ህንጻ ብዘጋጠመ ሓደጋ ባርዕ ብውሕዱ 27 ሰባት ሞይቶም። እቲ ባርዕ ብዘስዓቦ ዒግታ ትኪ ሓያሎ ሰባት ምስ ስርዓተ ምስትንፋስ ብዝተኣሳሰር ሕማማት ተጠቒዖም ሕክምናዊ ክንክን ይግበረሎም ከም ዘሎ ከኣ ሰብ መዚ ጃፓን ሓቢሮም። ብዘይካዚ ብሰንኪ እቲ ባርዕ ከቢድ ንዋታዊ ክሳራ ከም ዝወረደ እቶም ሰበ ስልጣን ብተወሳኺ ኣረዲኦም። ጠንቂ እቲ ሓደጋ ንምፍላጥ መርመራ ይካየድ ከም ዘሎ ከኣ ተፈሊጡ ኣሎ። ኣብ ዝሓለፈ ወርሒ ጥቅምቲ ካብ ሄይቲ ድሕሪ ምጭዋዮም ደሃዮም ጠፊኡ ዝጸንሐ ኣሜሪካውያን ሚስዮናውያን ትማሊ 16 ታሕሳስ ናጻ ከም ተለቐቑ ተገሊጹ። ገለ ካብኣቶም ኣብ ዝሓለፈ ቀረባ ሳምንታት ናጻ ከም ተለቐቑ ዝፍለጥ ኮይኑ፣ ኣብዚ እዋን እዚ ብምሉኦም 17 ጅሆታት ናጻ ከም ዝወጹ ተሓቢሩ ኣሎ። ንምልቃቖም ብዛዕባ ዝተገብረ ምርድዳእ ዝገልጽ ሓበሬታ እኳ እንተዘየልቦ፣ መባድልቲ ገንዘብ ተኸፊሉሎም ክኸውን ከም ዝኽእል ግና ይእመት። ነቲ ጭውያ ዘካየዱ ዕጡቓት ንነፍሲ ወከፍ ጅሆ 1 ሚልዮን ዶላር መባድልቲ ጠሊቦም ምንባሮም ጸብጻባት የረድኡ። ሃገራት ምዕራብ ብስም ሃይማኖታዊ ጉዳይ ኣብ ዝተፈላለያ ሃገራት ምትእትታው ከም ዝገብራን ሄይቲ ሓንቲ ካብተን ምትእትታው ዝካየደለን ምዃነን ድማ ጸብጻባት የረድኡ። እቲ ምትእትታው ዝፈጠሮ ጸጥታውን ማሕበረ ቁጠባውን ጸገማት ዝለዓለ መጠን ጭውያ ካብ ዝረኣየለን ሃገራት ዓለም ምዃና እውን ይጥቀስ። ኣብታ ካሪቢያናዊት ሃገር ኣብዚ ዓመት እዚ ጥራይ ልዕሊ 950 ሰባት ብዕጡቓት ከም ተጨውዩ ጸብጻባት የረድኡ። ክቡራትን ክቡራንን፣ ዜና ንምጥቕላል ቀንዲ ነጥብታት ክደግመልኩም እየ። ሎሚ ብዝተገብረ ምርመራታት 18 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ ክልተ ድማ ብሞት ተፈልዮም። ፈጻሚት ቦርድ ሃማደ ዓመታዊ ገምጋም ስራሕ ኣካይዱ። ኣብ ንኡስ ዞባ ሓልሓል መስርሕ ምጥርናፍ ህዝቢ 80 ሚእታዊት ተሳሊጡ። ኣስታት 98 ሚእታዊት ካብ ህዝቢ ኣፍጋኒስታን እኹል መግቢ ከም ዘይረክብ ተገሊጹ። ኣብ ፊሊፒንስ ተኸሲቱ ብዘሎ ሓደጋ ህቦብላዊ ማዕበል ሰብኣውን ንዋታውን ክሳራታት ወሪዱ። ኣብ ብሪጣንያ ውሽጢ ሓደ መዓልቲ ልዕሊ 88,000 ሓድሽ መልከፍቲ ኮሮና ቫይረስ ተመዝጊቡ ኣሎ። ክቡራትን ክቡራን ተኸታተልትና፣ ንሎሚ ተዳልዩ ዝነበረ ዜናዊ መሰናድኦ ኣብዚ ተፈጺሙ ኣሎ። ደሓን ሕደሩ።